عم ودأتا نايز مدب بزعبا سب أب كندا يوصالو سدتنيات يملسلو زبل كنرينا زبازحو قطر حدش متقنا بكندا كاب إيسيا زمزو خوينوم عم متقاصقوم كاب بناي تمرت ጉዳይን ስራሕን እዩ እዞም ሰባት መንበር ፍቃድ ናይ ካናዳ ንኽረኽቡ ከማልኦም ዝግባእ ብዙሕ ነገራት ኣለዎም ኣብ ደስ ዝበሎም ግዜ ከዓ ናብ ዓዶም ናይ መምላስ ዕድል ኣለዎም ንኣብነት ሓደ ቻይናዊ ናብ ካናዳ ክመሃር እንትመፅዩ ተማሂሩ ስራሕ ምስ ሓዘ ከምቲ ንሱ ዝደልዩ ናብራ ክነብር እንተዘይክኢሉ ኣብ ቻይና ካልእ ዕድል ከም ዘለዎ ተገንዚቡ ናብ ሃገሩ ክኸይድ ይኽእል ስለዚ ዝኾነ ሰብ ዝሓሽ ናብራ ወይ ዝሓሽ ኣማራጺ እንተለዎ ነቲ ዝነብረሉ ሃገር ገዲፉ ከም ዝኸይድ ፍሉጥ እዩ ስለዚ ካብ ካናዳ ሰብ ስለዝወፀ ነቲ ንካናዳ ክመጽእ መደብ ዘለዎ ሰብ ይጸልዎ ማለት ኣይኮነን ኣብ ማሕበራዊ ሚድያታት ከም እንፈልጦ እቲ ኣሉታዊ ኣርእስቲ እምበር እቲ ኣወንታዊ ጠቃምን ዝበሃል ዜና ከም ዘይወዓዋዕ ተገንዚብና ኣብ ውልቃዊ ዕብየትን ኣገደስቲ ሓበሬታን ዝርከበሉ ዌብሳይት ክንፍትሽ ኣለና ብዓብዩ ከዓ ተመክሮ ዘለዎም